سلام كميك أنيكم لنكنا قرب بوست هاي قبرنا كأنينا فيديو نيشتي بيزغني حاجة خافتي أدالينا يزدبرنا خنك تصرينا مالتي أفتنا إذا حالة كلاساتنا مبزحتو بزعبانا نيتوركينينا تماهيرنا كلتا ديفايسز خمي جيرم يوم كوميونيكيت تقولوا كأنه دزارارو دبل أرستاتينا مور فوكاست جيرنا تزاريبنا بزعبا بورتس تزاريبنا بزعبا اي بي أدرس تزاريبنا نابنت سي حدا page ويب سايت كتكفت كلها سي google.com يتكان ترى أخفيتك what happens behind the scenes انتاي دخون تترافيك كمي تريكوست نابي خيد قلت بالكل بديتيل تزاريبنا نيرنا حجنا تنايزة حالة فيديو تريهم موت بغيو دقنا خازي فولو قلت تجيركم وي سبسكرايب تجيركم أبزي أنا بزح سب كبتسع خيرتهم كما هاروز داري ويكا تقوموا زخلو سبات حبريت هيرخو مالتيو and زخون عينة أرستي أنا أيتي زملكت انت لا دقدسوكم كوينو تصحفوا لي بزعبا خمزي بوست كبرنا بولون تتصنعوا زلهم كخون نقل ويك تصنعوا تداريو I'll be happy to do that كاو حالفون قصنا ببن إشتي ناب modern technology እንዳሰገርና ክንከይድና ብዛዕባ ናይ ክላውድ ስፔሻሊ ናይ AWS ቁሩብ ፖስት ክንገብር ኢና ድሕሪ ቤዚክ ናይ ኣይቲ ምውዳእና ድሕሪኡ ፀኒሕና እውን ናብ ኣርቲፊሻል ኢንቴሊጀንስ ናይ AI ማሽን ለርኒንግ ገለ ገፅና እውን ንእሽተይ ቶፒክስ እንዳገበርና ክስታይ ክንገብር ኢና so if you subscribe or follow it would be good and thank you ሕጂ ሎም መዓልቲ ሒዘ መፅእ ዘለኹ ብዛዕባ ዳታቤዝ እዩ ስቲል ቤዚክ ኮንሰፕት ኢና ንዘራረብ ዘለና ብዛዕባ ናይ IT ዲፕ ዳይቭ ኣይንኣቱ ዲና ግን ኣትሊስት ኣይድያ ክህልወና ብዛዕባ ዳታቤዝ ክበሃል ከሎስ እንታይ እዩ ዳታቤዝ ወይ ከዓ ካልእ ኣርስታት እውን ከምኡ ማለት እዩ so let's continue okay so basic IT concepts databases so a database is an organized collection of data that can be easily accessed managed and updated ብላሉ ሕጂ ዝተፈላለዩ systems ንዳታቤዝ access ዝገብሮ እሱ ከዓ ነቲ ዳታቤዝ እንታይ እዩ organized collection of data so it's just the data ሕጂ ዳታቤዝ ክበሃል ከሎ ንሓደ ካምፓኒ it is the core of the company to core ዝበሃል ሃብቲ ናይታ ካምፓኒስ ዳታ ናታ እዩ ናይታ ካምፓኒ ሕጂ ንኣብነት ናይ ኢኮመርስ ዌብሳይት ህልወና ክእል ኸውን ኦኬ ሓደ ኣፕሊኬሽን ህሉ ኸውን ሜቢ ኦንላይን ሸጥ ኸውን ንብረት ገለገለ ሕጂ እዚ ኣፕሊኬሽን እዚ ምናልባት thousands of users ጥቀሙሉ ከም amazon.com ጌርኩም ሕሰብዎ ማለት እዩ ሕጂ amazon.com ወይ ኣብ ዲቫይስ ካ ኣብ ሞባይል ካ ወይ ኣብ ኮምፒውተር ኮይንካ ኣክሰስ ክትገብሮ ከለካ እቲ ኣፕሊኬሽን ማለት እዩ it could be the website it could be the application what happens the front page ኣሎ login ይብለካ it will ask you to log in so that they will identify who you are ይፍቀደልካ ዲ ኣክሰስ ክትገብሮ ትገብሮን እሳት ንምባል ማለት እዩ ሕጂ እዚ ኩሉ ኢንፎርሜሽን ሎጊን ክትገብር ከለካ ቴሌፎንካ ትህብ ኢሜይልካ ትህብ ፔመንት ኢንፎርሜሽን ካ ትህብ ክሬዲት ካርድካ ገለገለ ማለት እዩ ሕጂ እዚ ኣብ እንታይ ስቶር ዝኸውን እዚ ኩሉ ኢንፎርሜሽን ወላ ዩዘር ኔም ኤንድ ፓስወርድካ ወላ ሽሕ ግዜ ፓስወርድ ሃሽድ ኮይኑ ወይ ከዓ ኢንክሪፕትድ ኮይኑ ስቶር ዝኸውን ፕሌን ቴክስት ስቶር ኣይኮን ግን ኣብቲ ዳታቤዝ ስቶር ዝኸውን ኢሜይልካ ዩዘር ኔምካ ገለመለ so that they will identify who you are okay እቲ ሂስትሪ ናትካሉ እቲ ዝገዛእካዮ ሂስትሪ ገለገለ ኩሉ ኣብ ዳታቤዝ ስቶር ዝኸውን ሕጂ እሱ ከዓ እቲ ዳታቤዝ ካ እንታይ ኣለዎ ማለት እዩ ቴብል ኣለዎ in the form of table እዩ ስቶር ዝኸውን ማለት እዩ ሕጂ every information ብዛዕባኻ ከምቲ ዝበልናዮ ናይ ፔመንት ኢንፎርሜሽን ካ ድዩ ኣድረስ ካ ድዩ ገለገለ ኣሎ ሕጂ ፐርሰናል ኢንፎርሜሽን ስለ ዘሎ ዳታቤዝ ኮር ዝኾነ ኮምፖነንት ናይ ሓደ ካምፓኒ ኩሉ ሳዕ ከዓ it should be very secure ብጣዕሚ protected ክኸውን ኣለዎ ዳታቤዝ okay ማለት ብሪች ናይ ዳታቤዝ እንተላ ተፈጢሩ then it's going to be a very big problem ማለት እዩ all right so this is database in a nutshell database as an organized collection of data that can be easily accessed managed and updated ሕጂ application ናትካ ምስ database ዘራርብ ማለት እዩ okay ሆነ ዩዘር ሓደ አክሽን ክወስድ ከሎ application ናትካ it writes information ካብ database እንተላ ተሓቲቱ ከኣኒ it retrieves information from the database ማለት እዩ okay so this is database in a nutshell all right ሕጂ usually ክልተ ዓይነት database እዮም ዘለውና two main categories of database ሓደ relational ወይ ከዓ SQL database ማለት እዩ SQL ማለት structured query language ማለት እዩ relational database so ሕጂ እንታይ እዩ relational database organize data into tables that is rows and columns እዚ SQL ድብልሎ ወይ ከዓ structured query language ta structured ትብል ቃል ኣብዚኣ ከተገድሰና ማለት እዩ so it organizes the data into table that is rows allo columns allo okay so we have the rows and we have the columns here as you can see
ስለዚ እቲ ኢንፎርሜሽን እቲ ሲኮል ዳታቤዝ ዝበሃል ብከምዚ ስትራክቸር ዝኾነ መንገዲ ነቲ ዳታ ስቶር ትገብሮ ማለት እዩ ቴብል ማለት እዩ with defined relationships between them using primary key and foreign key እዚኦም ብዲቴይል ክንሪአና ብዝመፅ ዘሎ ስላይድ ግን ንሕጂ ሕዝወን primary key and foreign key ሕጂ ኣብ ሓደ database say for example this is our database okay multiple tables ክህልወና ክእል እዩ ባህርያዊ መብዛሕትኡ database multiple table ኣለዎ እዚኣ ሕጂ table 1 ክትከውን ትኽእል ካልእ table እውን ትህሉ ትኸውን ኣብኡ table 2 and maybe another one even table 3 እውን ክህሉ ክእል ይኸውን okay this is table 2 and this is table 3 ሕጂ እዘን tables እዚአን usually relationship ኣለወን ክንሪአና እዚ in detail ኣብ ዝመፅ ዘሎ ስላይድ ግን እቲ relationship ናተን ከዓ ብprimary key and foreign key እዩ define ዝኸውን ማለት እዩ ሕጂ እንታይ እዩ strict ዝኾነ structure ኣለና ማለት እዩ structure ድዩ and it stores data into tables that is rows and columns እዚ ሕጂ እቲ SQL ወይ ከዓ structured query language ዝበሃል ማለት እዩ non relational database ከዓ እንታይ ይበሃል no SQL ሕጂ እታ structure ትብለላ እዚኣ loose ትኸውን ኣላ ማለት እዩ it's not like rigid ዝኾነ structure የብሉን it can be semi structured or unstructured ክኸውን ይኽእል non relational database ዝበሃል ማለት እዩ no SQL no structured query language ማለት እዩ እዚ ሕጂ a non relational database stores data in formats other than tables so they don't use tables really ንዓና ንክጥዕመና ምናልባት ኣብ ገለገለ non relational database ክንርኢ ከለና ከም table ኮይኑ ረኣየና ክእል ይኸውን ግን in reality እቲ data ከም table ኣይኮነን stored ዝኸውን ከም ምንታይ ደኣ እንተረኣየልና it can be stored as a key value pairs documents graph wide column stores ገለ ብዙሕ ዓይነት ፎርማት ኣለና ናይ ስቶር ኣገባብራ ናይ database ኣብ non relational database ግን it's really not a table key value pair ንኣብነት ሕጂ ሲ ሓደ ፕሮዳክት እንተዳ ንሸይጥ ኣለና ኮይና እቲ ፕሮዳክት ID ክህልዎ ክእል ይኸውን ፕሮዳክት ID maybe 111 ድሓር ናቱ ከዓኒ ገለ ካራክተሪስቲክ ክህልዎ ንኣብነት ላፕቶፕ ተረኣ ኮይና HP okay so this is the key value pair ዓይነት ኣፀሓሕፋ ማለት እዩ okay and it can be written as a JSON format as well JavaScript object notation ከምዚ እውን ክፀሓፍ ይከኣል እዩ ማለት እዩ in terms of key value pair ክንብል ከለና ስለዚ it is designed for flexibility and scalability so this is very important as well ሕጂ relational ወይ ከዓ SQL database scale ክንገብሮ ቁሩብ ኣሸጋሪ ኮይኑ ወይ ከዓ limitations ይህልወና ክኸውን ይኽእል bottlenecks ክህሉ ክእል ይኸውን እዩ scale ንክንገብር ማለት እዩ እዚ non relational database ዝበሃል ግን it is designed for flexibility and scalability rigid structure ስለዘይብሉ flexible and scalable ካዩ ብቐሊሉ ከዓ ንመዓት ብዙሕ volume ናይ requests handle ክገብረልና ይኽእል ማለት እዩ እዚ non relational database as opposed to relational database ማለት so these are some of the key differences okay so let's have a look at relational database again detail ማለት እዩ tables with predefined schema okay fixed schema ኣለዎም ማለት ወይ ከዓ predefined schema ነዚ schema እዚ stack ትገብሮ ይትኽእል ንኻ break ትገብሮ ይትኽእል ኒኻ data integrity enforces rules like unique keys and constraints data integrity ከዓ ኣለዎ ንኣብነት ሕጂ ሓደ database ተዳ ኣሎ ኮይኑ okay እዚኣ ሕጂ ኣቐዲምና define ንገብራ እዚኣ column እዚኣ ንኣብነት እንተደኣ numbers ኢልና define ጌርና numbers ጥራሕ ትሕዘልና ትኽእል say for example int ድሓን integer ተደኣ ኢልና ኣብዚኣ ብምሉእ ኣብዚኣ column እዚኣ integers ጥራይና ስቶር ክንገብር ንኽእል ቁፅርታት ማለት it could be 5 it could be 7 it could be ገለመለ ግን እንተደኣ characters ተደኣ ክንገብር ፈቲና ዝኾነ ነገር ክንፅሕፍ ተደኣ ፈቲና it's not going to work ምክንያቱ predefined ንገብሮ ኢና it enforces data integrity ነዚኣ ከዓ ሕጂ nam chart ተልናዮ ዝኾነ ዓይነት ዴታ ተልናዮ ከምኡ ጥራይና ክንፅሕፈሉ ንኽእል ካልእ ዓይነት ዴታ ከነእትወሉ ኣይ ንኽእልን ኢና ማለት እዩ okay so this is data integrity ማለት እዩ ብዛዕባ እዚ structured data ወይ ከዓ schema ድብል ክንሪኦ ኢና ዝፅንሕ ኢልና query language ከዓ እንታይ እዩ SQL ኢልናዮ structured query language እዩ ኢኻ ትጥቀም ተራ query ክትገብሮ ኮይንካ ወይ ከዓ information retrieve ክትገብር ካብቲ database ማለት እዩ in terms of scalability ማለት say for example እቲ database ካ ብዙሕ ዳታ ስቶር ምስ ገበረ ወይ ከዓ ንመዓት ሪኩዌስት ካብ ዩዘር ምስ መጾ millions of users ተዳ ኣለውካ you will hit it እንደገና መዓት ኢንፎርሜሽን ስለ ስቶር ትገብር ከኣኒ ስፔስ run out ክትገብር ትኽእል ኢኻ
حجي زمص زلو ترافيك وي كاني ستوريج كا نختعبيو وي كاني كاباسيتي نايت داتابيز نات كان نختعبيو vertical ترايخا ختعبيو تخيل vertical scaling مالت this is very important vertical scaling مالت ኣብነት እዚ database ናትካ specification ናቱ maybe RAM maybe 8 GB ተለኣ ነይርዎ storage ምናልባት 1 terabyte እንተለኣ ነይርዎ እቲ processor ምናልባት 4.2 gigahertz ተለኣ ነይርዎ maybe ዝእኹል ኣይኮነን ይኸውን through time መዓት users ምስ መፁ መዓት information ምስ ሓዘ ገለገለ ፀገም እዩ ስለዚ ክትዕብዮ ኣለካ vertical scaling ማለት ትውስኾ RAM 8 ዝነበረ ወላ 32 GB ትገብሮ ትኽእል ንኣብነት upgrade ትገብሮ እቲ storage ናትካ 1 terabyte ዝነበረ maybe 100 terabyte ትገብሮ okay እቲ ናይ processor speed ካ ከዓ ከምኡ ትዕብዮ maybe core i9 ትገብሮ or something ስለዚ vertical እንዳዓበኻ ኢኻ ትኸይድ ማለት እዩ okay ንኸትዕብዮ ኢልካሲ ካልእ database ኣይትውስኽን ኢኻ horizontal scaling ዝበሃል more database እንተደኣ ወሲኽካ ንኣብነት ሓንቲ ናትካ ኣብዚኣ ኣብዚ ካልኣይ ሳልሳይ ራብዓይ ተወሲኽካ እዚ horizontal scaling እዩ but this doesn't work for a relational ወይ ከዓ NoSQL database you can only scale it vertically okay ኣብ ገለ use case ኣሎ horizontally scale ክትገብሮ ትኽእል ንኣብነት read capacity ሕጂ database ክበሃል ከሎ ዳታ ይፅሕፍ እቲ database እንተደኣ ዝኾነ input ሂብካዮ post እንተደኣ ኢልካዮ ወይ ገለ ወይ ሓድሽ user እንተደኣ register ገብር ኣሎ ኮይኑ post request ይፅሕፎ ነቲ information ማለት እዩ okay we have a user ሽሙ ክስቶ እዩ ኣድራሽኡ ከምዚ ቴሌፎኑ ከምዚ payment information ናቱ ኢሉ ነቲ information ይፅሕፎ ማለት that is a right read ከኣኒ query ትገብሮ እንተደኣ ኣለካ ኮይንካ if you want to know something about a certain user or ብዛዕባ ናትካ product ሓደ ነገር እንተደኣ ትፈልጥ ደሊኻ ነቲ database query ትገብሮ ከለካ read ትገብር ኣለካ ማለት እዩ so there is read as well as write going on ማለት እዩ እታ w write እያ እታ r ከኣኒ read እያ okay ሕጂ ምናልባት ነቲ read ናትካ enhance ንክትገብሮ maybe databases ክትውስኽ ትኽእል ትኸውን ኢኻ horizontal ግን ድሓን ንሱ ይፅናሓልና እቲ ራይት ክትገብር ትኽእል ግን ዳታ ክትፅሕፍ ወይ ከዓ ሓድሽ ዳታ ኢንተር ክትገብር ከለካ ትኽእል ግን እቲ ማስተር ዳታቤዝ ዝበሃል ጥራይ ኢኹም ክትገብር ትኽእል ሓደ ዳታቤዝ ጥራይ ኢኹም ንገብር ሶ ክትዕብዮ ከለካ ትኸይድ ተዓቢ ምሽ ድሓር ግን ሊሚት ኣለዎ ክሳዕ ክንደይ ካብ ክትዕብዮ ትኽእል ባህላይስ እቲ ሪሶርስ ዝበሃል ናይ ዓለም ወላ ኩሉ ወዲእካያስ ኣብ ገለስ ደው ክትብል ኢኻ okay say for example ኦፊስ ትካረ ሓደ ስራሕ ጀሚሩስ ዝኾነ ካምፓኒ ክሬት ጌርካስ ኦፊስ ተኻሪኻ ኣለካ እንዳዓበኻ ትከይድ ከለካ ሜቢ ሎም 5 ሰራሕተኛ ህልው ኮኑ ንዓመታ ሜቢ 10 ሞር ክትውስኽ ትደሊ ድሓር ትውስኾም ተጨቃጭቆም ኣብዛ ኦፊስ ዝፀንሑ ድሓር ቨርቲካል ስኬሊንግ ማለት እንደገና ድሓር ኔክስት የር ከኣነ 50 ሰራሕተኛ እንተለኣ በፂሕካ ኣብ ክንዲ ካልእ ገዛ ምክራይ እንታይ ጥራይኻ ክትገብር ትኽእል ሲኮል ዳታቤዝ ትኾንካ ኣብ ርእሲኡ ጥራይኻ ከተስርሓሉ ትኽእል ካልኣይ ፒያኖ ማለት እዩ ኦኬ ወይ ከዓ ካልኣይ ርሻን ድሓር 50 ሰራሕተኛ በፂሕካ ኣለካ ኦኬ እዚ ክልተ ፒያኖ ኣኺልካ ኣሎ እንደን ድሕሪኡ ከኣኒ 100 እንተለኣ በፂሕካ እንደገና ሳልሳይ ትውስኽ ማለት እዩ ሰርድ ፍሎር ኦኬ 100 ሰራሕተኛ በፂሕካ ኣለካ ክሳዕ ክንደይ ካብ ንላዕሊ ገፅካ ቢልድ ክትገብር ሊሚት ኣለዎ ግራቪቲ ኣይፍቅደልካን እዩ ኔቸር ኣይፍቅደልካን እዩ ፎርስስ ኣይፍቅዱልካን እዮም ገለገለ ሊሚት ኣለዎ ስለዚ ቦትልኔክ ክኸውን ይኽእል እዚ እሱ ማለት እዩ ቨርቲካል ስኬሊንግ ዝበሃል ማለት እዩ ኦኬ ሪሌሽናል ዳታቤዝ ኤክሰፕት ነቲ ሪድ ተዘይኮይኑ ነቲ ማስተር ዳታቤዝ ናትካ ቨርቲካል ጥራይካ ስኬል ክትገብሮ ትኽእል ማለት እዩ which is a bottleneck which is a limitation ሕጂ ኣማዞን ንባዕሎም መጀመርያ ዳታቤዞም ሲኮል ዳታቤዝ እዩ ነይሩ ድሓር ግን ኣማዞን as we know millions and millions probably billions of users ኣለውዎ ስለዚ ከዓብዩ ስለዘይክእሉ ዳታቤዞም ከዕብይዎ ስለዘይክእሉ ካብ ሪሌሽናል ዳታቤዝ ናብ ናን ሪሌሽናል ዳታቤዝ ኣስጊሮሞ ሕጂ ብናይ AWS ሰርቪስ ናቶም ዳታቤዝ ክሬት ገይሮም እዚ ዳይናሞ ዲቢ ዝበሃል ኣብ ከምኡ ናን ሪሌሽናል ዳታቤዝ ገይሮም ምክንያቱ እቲ ናን ሪሌሽናል ዳታቤዝ ዝበሃል መዓት ትራፊክ ሃንድል ክገብር ክእል እዩ መዓት ስቶሬጅ ሆሪዞንታል ከዓ ስኬል ክገብር ስለ ዝኽእል ማለት እዩ ኦኬ ሶ ባክ ቱ ሪሌሽናል SQL ዳታቤዝ ኤግዛምፕልስ ናቶም እንታይ እዩ MySQL ዝበሃል ኣሎ ፖስትግረስ ዝበሃል ኣሎ ኦራክል ዳታቤዝ ዝበሃል ኣሎ ብዚኣቶም ሓደ ሓደ ኤግዛምፕልስ ናይ ማርያ ዲቢ እውን ኣሎ ኦኬ ሓደ ኤግዛምፕልስ ናይ SQL ዳታቤዝ ማለት እዩ ኦኬ so this is a relational database ሕጂ እቲ ፊክስድ ስኪማ ድብልናዮስ እንታይ እዩ እንደገና ከኣኒ ፕራይመሪ ኪ ፎሬን ኪ ሕጂ ሓደ ስኪማ ስትሪክት እዩ ኢልናዮ ፊክስድ ስኪማ እዩ
اوكي እንደገና ኣብ ውሽጢ ሓደ ዳታቤዝ ከዓ ንማልቲፕል ቴብልስ ክህልውና ክእሉ እዮም ኢልና ሕጂ say for example ናይ ኢኮመርስ ዌብሳይት ኣፕሊኬሽን ኣለካ ሕጂ ዳታቤዝ ናቱ ስቶር ድገብረልካ ኣለካ ዩዘርስ ስቶር ድገብረልካ ኣሎ ፕሮዳክትካ ስቶር ድገብረልካ ኣሎ ኦርደር ናብ ኦርደር ከዓኒ ስቶር ድገብረልካ ኣሎ ሰባት ክገዝኡ ከለዉ ማለት እዩ ኦኬ ስለዚ እዚ ዩዘር ቴብል ኣለካ ኣብዚ ኣብዚ ከዓ እቲ ተሸጠ ንብረት ማለት እዩ ናይ ሴልስ ቴብል ኣለካ እዚ ከዓኒ ናይ ፕሮዳክትስ ከዓኒ ኦፍኮርስ ናይ ስቶክ ናትካ ከዓኒ ቴብል ኣለካ ማለት እዩ ሕጂ እዚኦም ቴብል እዚኦም ኣብ ውሽጢ ሓደ ዳታቤዝ ዘለዉ ዲስ ቴብል ዴይ ሃቭ አ ሪሌሽንሽፕ እቲ ሪሌሽንሽፕ ናቶም ከዓኒ ፕራይመሪ ኪ and foreign key you determine ድኸውን ማለት እዩ ኦኬ this primary key and foreign key ሕጂ እዚኣ ቴብል እዛ ዩዘር ቴብል ተወሲድና this is the primary key ኦኬ እዚኣስ primary key ልና ሴት ንገብራ እዛ ዩዘር አይዲ ትብል ዘላ ሕጂ ዩዘር አይዲ ቁፅሪ 10 እዩ መን እዩ ዝበሃል ቦብ ኢሜይሉ እንታይ እዩ bob at something.com ኣምታይ ሲቲ ይቕመጥ ኣብ ለንደን ካልእ ከዓ ሳሊ ትበሃል ካላ ለንደን ኣን ትበሃል ካላ ኣብ ግላዝጎ someone might be living in Leeds or something okay so these are your users ናይ users ናትካ ቴብል እዩ እዚ okay and this is the primary key ኢልና እዚኣ ከዓ sales table ከዓ ኣለካ because you have to track your sales okay order number 93 ሕጂ እዚኣ order እዚኣ number እዚኣ ከዓ primary ክትኸውን ኣላ ናይ እዚኣ table እዚኣ this is the primary key okay for this table for sales table all right ሕጂ ዛ ኦርደር 93 መን ዓዲግዋ ዩዘር 11 and ዩዘር 11 ከመን እዩ ሳሊ ኦኬ ዳት ሳሊ ስለዚ እዚኣ ዩዘር አይዲ ኣብዚ እንታይ ኮይና ኣላ ማለት እዩ ኣብዚ ፕራይመሪ ነራ ዩዘር አይዲ ኣብዚ ክትመፅእ ከላ ከዓኒ ፎሬን ኪ ኮይና ኣላ ማለት እዩ ስለዚ እታ ሪሌሽንሽፕ ተረዲኣትኩም ኣላ ፕራይመሪ ክን ፎሬን ኪን እዩ እቲ ሪሌሽንሽፕ ማለት እዩ ኣብዚ ፕራይመሪ ኪ ዝነበረ ኣብዚ ፎሬን ኪ ይኸውን ግን ስቲል ኣለዉ እቶም ዩዘርስ Number order 95 كان number 13 ገዚኡ who is number 13 Steve who lives in Leeds okay ድሓር product ID ሎ እንታይ product እዩ ገዚኡ እዚ product ብአይዲ ንፈልዮ ማለት እዩ ዕለት ክንደይ ገዚኡ ገለ ከዓ ንህለብ ዝ ማለት እዩ okay so that is how it works ኣብዚ ከዓ ናይ products ናትና ከዓ ቴብል ኣለና alright እዚ ናይ products ቴብል ናትና ከዓ product ID ትብላሉ እዚ ሕጂ ናይ ዚኣ ቴብል እዚኣ ናይ ዛ products ቴብል primary key ኣትኸውን ደላ እዚኣ okay product name type MacBook HP iPad Canon whatever okay and specification ናተን ከዓ ንህለክ Mac ተኮይኑ ኮምፒውተር ተኮይና Core i7 8GB HP ተኮይና whatever and stock quantity ከዓ ኣለና ሕጂ እዚኣ product ID primary ተኮይና ኣብዚ back to the sales table ሕጂ በዚኣ order 93 ሳሊ ገዚኣ ኢልና እንታይ ዓይነት product እያ ሳሊ ገዚኣ ክንብል ከለና እቲ product ID ከዓ 12 ስለዚ አይፓድ ገዚኣ ማለት እዩ ሳሊ ስለዚ እዚኣ ፕሮዳክት አይዲ ኣብዚ ፕራይመሪ ዝነበረት ኣብዚ እንታይ ኮይና ኣላ ፎሬን ኪ ኮይና ኣላ okay so you can see the relationship between these two tables ሕጂ ንምንታይና ሆሪዞንታል ስኬል ክንገብር ዘይንኽእል ኣብ ሲኮል ኣብ ከምዚ ዓይነት structured fixed schema ዘለዎ database ምክንያቱ ነዚ ሪሌሽንሽፕ ኣብ መንጎ ቴብልስ ዘሎ ብሬክ ከይገበርካዮ ስኬል ክትገብር ኣይትኽእልን ኢኻ ነዚ ብሬክ ተጌርካ ከዓኒ ኩዌሪ ክትገብሮ ይትኽእል ገለ ክትገብሮ ይትኽእል okay so that's the idea of a SQL database however non-relational we can NoSQL database the flexible schema allows unstructured or semi-structured data it's not as strict كمز قد محجز زي SQL درأنا مالتي it has a flexible schema data model it could be a document a key value pair graph قال زي بزح عين database سالنا special is graph database نمتى تكملوا سب social media حجنا أبنت كستو فيسبوك تخوينو كستو is a friend of كستو كستو خيدو ناي say for example bob ዝፅሓፎ comment like ገይሩ እቲ like ዝገበሮ ከዓ ሓደ comment ሂብሉ ገለ ዝብል very complicated ዝኾነ relationship ዘለዎ ዓይነት data gather ክትገብር ከለኻ you use a graph database ማለት እዩ ከምታት እዩ እቲ graph ዝጠቅም and column based ገለ ከዓ ዝበሃል ኣሎ ማለት እዩ so in terms of scalability this is where it shines now NoSQL database it scales horizontally which means adding more servers حجبت ناي سيكول انتاي لانيرنا كامباني مسكفت كاس say for example لو مع 10 سرحتنيا له حنت فلور تليكا إلنا لحد نقدر أنا عمتها say 50 employees كتقبر تليقا حجي نا سيكول database instead of أبز توثق كالا اي بيانو انتاي تقبر كال
ኣብቲ ከባቢኡ ድዩ ወይ ገለ ካልእ ኦፊስ ትካረ እንደገና 100 ሰራሕተኛ ክትገብሮም ከለካ ከዓኒ ካልእ ኦፊስ ትካረ ከምኡ እንዳበልካ ኦፊስ እናተኻረኻ ትኸይድ ማለት ሕጂ ሊሚት የብልካን ማለት እዩ ኦልሞስት ክሳዕ ድላይካ ሲ ዋላ 100,000 ሰራሕተኛ ትኮይኖምስ ሞር ገዛውቲ ጥራይ ደለካ ኣብ ልዕሊ ገዛ ስለ ዘይትሃንፅ you have the flexibility to grow ማለት እዩ ሕጂ እዚ እንዳ ዓበይ ክኸይድ ከሎ ከዓኒ ስኬላቢሊቲ ንኣብነት say for example ሎም እዚኣ ዳታቤዝ ኣላትና እሞ ንበል NoSQL ዳታቤዝ መሊኣ እዚኣ ካፓሲቲ መሊኣ ብዙሕ ዩዘርስ ረኺብና ገለገለ ከነዕብያ ተደለና we just add more servers ተርዲኡ ኸነ ሕጂ ዳታ ሬፕሊኬት ዝኸውን እዩ እንደገና ብዙሕ ሰርቨር ክኸውን ከሎ ስቶሬጅካ ከዓ ሞር እንዳዓበየልካ ከይድ ማለት እዩ ሞር ስቶሬጅ ኣለካ ማለት እዩ ማልቲፕል ኖድስ ትገብር ትኽእል ኢኻ ስለዚ ሎድ ባላንሰር ክህሉ ይኸውን እቲ ሪኩዌስት ዝመፅሎ ናብ ማልቲፕል ቴብልስ ናብ ማልቲፕል ዳታቤዝስ ዲስትሪቢዩት ዝኸውን ስለዚ ሚሊየንስ ኦፍ ሪኩዌስት ፐር ሰከንድ ሃንድል ክትገብር ኢኻ ስቶሬጅካ ከዓ እንዳዓበየ እዩ ዝኸይድ ኣብ ፓርቲሽን ዝበሃል እዩ ዝቕመጥ እቲ ክስታይ ድሓን እሱ we don't want to go deep into how it works ግን እዚ the main differences ማለት እዩ ስለዚ use case ideal for real time applications okay large scale data processing and content management ስለዚ very high reads and writes very fast requests ዘለካ ትኮይኑ ከምዚ ናይ amazon.com millions of requests per second ዝመፀካ ትኮይኑ you definitely need a NoSQL database ማለት እዩ እቲ SQL database ግን complex queries ትገብር ትኮይንካ ካብቲ database ንanalysis ድዩ data analysis مش الله همزي query ክትገብሮ ተለኻ ኣብ business intelligence tools ገለገለ sophisticated queries እንተረኣ ኮይኑ SQL እዩ ዝጠቕመካ ማለት እዩ some of the examples of NoSQL database is MongoDB, Redis and DynamoDB kind of AWS ማለት these are some of the examples of non-relational database okay yeah so እዚአን እንደለዋ ፕላስ እቲ non relational database ከዓ ከምዚ ዝመስል ክትሪኦ ከለኻ ሕጂ ፕራይመሪ ኪ ዝበሃል ኣሎ እቲ ካልእ ከዓኒ ኣትሪቢዩትስ ዝበሃል ሕጂ እዚ ፕራይመሪ ኪ ኦፕሽናሊ ፓርቲሽን ኪ ጥራይ ክትጥቀም ትኽእል ኢኻ ወይ ከዓ ሶርቲ ኪ እውን ክትውስኸሉ ትኽእል ኢኻ ኤኒዌይ እዚኣ እታ ቀንዲ ተድሊ እታ ፓርቲሽን ኪ ትበሃል እዚኣ ስለዚ ካልእ ዳታቤዝ በቃ እዚ ካልእ ኢንፎርሜሽን ኣብዚ ዘሎ ኣትሪቢዩት እዩ ዝበሃል ሕጂ ኣብ ሪሌሽናል ወይ ከዓ ኣብ ሲኳል ዳታቤዝ እንተርኢና እዚ ሕጂ ሲኳል ዳታቤዝ ተኮይኑ ኤምቲ ስፔስ ክንገድፍ ኣይንኽእልን ኢና ኣትሊስት ገለ ኢንፎርሜሽን ክንህቦ ኣለና ኤንኤ እንተላ ኢንፎርሜሽን ደየሎ ኮይኑ ኤንኤ ገለስ ክንፅሕፈሉ ኣለና we cannot leave empty space ኣብ NoSQL ግን ብኸመይ እዩ ሕጂ ክንሪኦ ከለና እዚ ቴብል ይመስል ግን ከም ቴብል ኣይኮነን ስቶርድ ኮይኑ ዘሎ እዚኣ ኣይተም ተርኢና ሕጂ እዚኣ ፕሮዳክት ኣይዲ እንድያ እቲኣ ፓርቲሽን ኪ እዚኣ ሓንቲ ኣይተም እያ ትቁፀር okay this is one item በቃ እዚኣ ሕጂ ነብሳ ክኢላ እያ ስቶርድ ትኸውን ምዝ ካልእ ትውስድ ብደሎ ንሕና ሰባት ስለ ዝኾና ንዓና ንኽርዳእና እምበር ፋሕ ኢሉ ክቕመጥ ይኽእል okay ኣብ ማልቲፕል ኖድስ ፋሕ ኢሉ ክቕመጥ ይኽእል እዩ okay ወላ ኣብ the same node እውን ክኸውን ይኽእል ግን እዚኣ እዚኣ ኣይተም እዚኣ this is item ኢና ንብላ ኣለና እዚኣ ወላ ሓንቲ ሪሌሽንሽፕ የብላን ምዝ ካልእ ኣይተም ሳብ ዘሎ okay እዚኣ ናይ ባዕላ ኣይተም እያ this one እዚኣ ኸ independent እያ from anything and it can be stored on its own okay ኣብዚ ኸ ክንሪኦ ዘለና ሕጂ ጋፕ ዝገደፍና ይመስል ምሻሎ ኣብዚ ኢንፎርሜሽን የለን okay ምክንያቱ ንምንታይ relationship ወይ independence ስለ ዘይብሉና ንሕድሕዱ it's just one item እሱ ከዓኒ እዚ partition key እዩ ድፈላለ ማለት partition key 1 partition key 2 multiple partition keys ክህልወና ክእል ማለት ስለዚ እቲ NoSQL database ዝበሃል ከምዚ ዓይነት characteristics ኣለዎ ማለት እዩ okay I hope it's clear ዝኾነ ሕቶት ኣለኩም ኣብቲ ኮመንት ጽሓፉለይ or you can just contact me ኣብ platform ዘሎ ኣብ YouTube ድዩ ኣብ Instagram ድዩ ኣብ ዝኾነ ተረኺብኩሞ you can just leave a comment or ask your questions all right thank you very much for watching